ከመይ ትቕንዩ ፍትዋት ተኸታተልቲ መደብ ዋሪ? ሓንቲ መሓዛና ደዕለለትኒ ዕላል እየ ከዕልለኩም። ቲቲ እያ ሽማ። ቲቲ ምስ ካልእ መሓዛኣ ቆጸራ ነይርዋ። ቆጸረን ሰዓት 4 ነይሩ። መሓዛኣ ኸኣ 5:30 መጺኣታ። ቲቲ ብነፍሳ ዓቃል እያ። ግን ኣብ ሓደ ቦታ ማዕረ ክንድኡ ሰዓት በይንኻ ኮፍ ኢልካ ክትጽበ ኣዝዩ ከቢድ እዩ። ብዘይ ብኡ ኸኣ ሰብ ገዛ ሕሙም ከይትኸውን ጥርጡርኻ እዮም። ወረ ውጻልና ኢሎም ከይሰጉኻ ትፈርሕ ኢኻ። ብዝኾነ መሓዛኣ ቲቲ 5:30 መጺኣ ከይኣኽላ ይቕሬታ ከይሓተት ብዛዕባ ኣብ መንገዲ ዘጋጠማ ክትዕልላ ጀሚራ። እንታይ ድዩ መሲልኪ? ክልተ ትኽ ትንፋስ መሓዙት እንዴ እታ ሓንቲ ሰሪቓ። እታ ዝሰረቐት መስክርለይ ተበለታ ንመሓዛኣ ኸኣ ምምስካር ኣብያታ። ብኸምኡ ክበኣሳ ጸኒሐን ኢላታ። ቲቲ ኣይተገደሰትላን። እታ መሓዛኣ መሊሳ፣ ግን እታ ኣይምስክርን ዝበለት ተጋግያ ሓቀይ ኢላ ርእይቶኣ ሂባ። ዋእ፣ እንቋዕ ኣይመስከረት፣ ትፈልጦ ነገር ዘይብላ ትኸውን ኢላ ቲቲ ሓሳባ ሂባ። እዋእ፣ መሓዙት እንዴ፣ እንተኾይነ ኢላ ደይ ትፈልጥ። ኣነ ንኣብነት ከም ዝሰርቕን ዘይሰርቕን መስክርለይ ተትበሃሊ ኣይመስክርክለይን ማለት ድዩ? ኢላታ። ቲቲ፣ እዋእ፣ ይምስክረልኪ እምበር ኢላታ። ትውዳእ፣ ከም ዘይሰርቕ ስለ ትፈልጢ ምመስከርክለይ ኢላ ህውኽ ኢላ ተዛሪባ። ቲቲ ኢዳ ዊጥ ኣቢላ፣ ኖ፣ ኣነ ከም ትሰርቂ እየ ድምስክር ኢላታ። መሓዛኣ ሰንቢዳ፣ እዋእ፣ መን? ኣነ? ኢላታ። እወ ንስኺ። ሎማዓንቲ ድሰረቕክኒ ኸማን ሓደ ዓቢ ኣብነት እዩ ኢላታ። እዋእ፣ ጥዕይቲ ዲኺ? እንታይ ሰሪቐኪ? ኢላታ። ግዜ። ሎማዓንቲ ጥራይ ካብ ግዜ ሰዓትን ፈረቓን ሰሪቕክኒ። ምስክርነት ከኣ ንማዕተብካ ስለ ዝኾነ እቲ ሓቂ ምመስከርኩ ኢላታ። መሓዛ ቲቲ ሰንቢዳ። ንቲቲ ኸኣ ይቕሬታ ሓቲታታ። እስከ ነንነብስና ንሕተት። ሰሪቕና ንፈልጥ ዶ? ማለተይ ዋላ ግዜ ናይ ሰብ። ኤእ፣ ስርቂ ግናይ።